سلام تخطات ناي channel كمي كنيخم كمي تخونو سناي كتكونو ناي وتر من يوتيو لومي حنت فليز بلا تارستي نعاخا نعاخي انكولاين عاي أبقع زهيوتنا نلومي نصبح دي كونس نملو أدمينا كسنيانان كتغمانان كعوتانان زخلا أقدست نطبتات كنرينا إذن لو من دريان زلنا نطبتات ندحري بمستوعان كنتكبرن كنبرن تجميرنا هيوتنا نقصالنت قليلن عوتن كخون እዩ ብዙሕ ግዜ ሰባት እንታይ ኢና ንመርጽ ቀሊል ጥዑም ዘይከቢድ ነገር ምርጫታት ኢና ንመርጽ ኣብ ሓጺር ግዜ ከምኡ ስለ ንመርጽ ድማ ሙሉእ ህይወትና ከቢድ ኮይኑ ይነብር በንጻሩ ኣብ ሓጺር ግዜ ኣብዚ ሕጂ ዘለኻዮ ሓያል ዝኾኑ ግን ጻዕርኻ ዝደልዩ ልምድታት ከተጥርዮም ትኽእል እንድሕር ጌርካ መዋእልካ እናቀለለ ግዜኻ ካብ ሕጂ ንድሓር እናቀለለ ይዝኸይድ ስለዚ ምርጫኹም ሎሚ ቀሊል ጌርኩም ከቢድ ህይወት ክትነብሩ ዶ ትደልዩ ወይስ ሎሚ ሓንሳብ ተጸሚምኩም ከቢድ ነገር ተማሂርኩም ሙሉእ ህይወትኩም ብቀሊሉ ክትነብሩ ዝበዝሕኩም ነታ ዳሕራዊት ምርጫ ትመርጹ ይመስለኒ እዛ ናይ ሎሚ ኣርእስቲ ድማ ሸውዓተ ኣገደስቲ ነጥብታት ክጠቅስ እየ ነፍሲ ወከፍ ነጥቢ ድማ ምስትውዓል ዘድልያ ሰሚዕካ ስቂልካ ኦክ ብጣዕሚ ጽቡቕ ዘይኮነስ ከነተግብሮ ድማ ክንብገስ ኣለና እዚ ኣብዚ ቻነል ትሰምዕዎ ትምህርቲ ምስማዕ ጥራይ ይኹል ኣይኮነን ተሰሚዕኩሞ ጽቡቕ እንድዩ ግን ስጉምቲ ወላ ሓንቲ ስድሪ እውን እንተኾነት ተበገሱ ሓንቲ ስድሪ ተደምር ሓደ ስድሪ 1 ኪሎ ሜትር ከድካ ኣለኻ ብዓመት ሜቢ ስለዚ ምብጋስ የድልዮ እዩ ሰናይ ምክትታል ክሳብ መወዳእታ ተኸታተልዋ ካብ መጀመርያ ላይክ ኣብዋታ ቪድዮ ናብ ካልኦት ቅዱሳት እውን ንኽበጽሕ ስለዚ ቀጥታ ናብቲ ትምህርቲ ከኣትየ 7 skills difficult to learn but will pay off forever يعتبر تارستي so قدامي نطبي focus on self education wow እዚኣ ሓድ ካፕተን ነዚኣ ነገር እዚኣ ቀልጢፉ እንተተረዲና ህይወትና እናቀለለ ክኸይድ እዩ እንታይና ንብል ዘለና ነፍስኻ በዓልኻ ክትመራ ከም ትኽእል ክርዳኣናን ከነድህበሉን ይግባእ መብዛሕቲ ግዜ ትምህርቲ በቤት ትምህርቲ ብማሕበር ብኮሚዩኒቲ ብወለድኻ ገለ ኦርጋናይዝድ ኮይኑ ዝመፀና እዩ ዝመስለና መብዛሕትኡ እቲ ንሕና ንኣምነሉ ትምህርቲ ካልኦት ሰባት ዝቐረቡልና ትምህርቲ እዩ እቲ ዝበለፀ ትምህርቲ ግን በዓልኻ ንነፍስኻ ዘድልየካ ፈሊጥካ ካብ ዝግብኦም ሰባት ትወስዶ ንሱ እቲ ዝበለፀ ፍልጠት እንታይ ይብለና ኣሎ ስቴፈን ዶንስ ተባሃለ we need to move beyond the idea that education is something provided for us to that education is something we create for ourselves ስለዚ ትምህርቲ ብኻልኦ ዝወሃበና ዘይኮነስ ንሕና ንነፍስና ዘድልየና በዓልና ንእኩቦ እዩ ትምህርቲ ዝበሃል ይብለና ኣሎ እዛ ካልአይቲ ነጥቢ ናይ ግድን ኣብ ርእስኹም ንሎሚ ጥራይ ዘይኮነስ ንቐጻልነት ክትከይ ዘለዋ እያ the illiterate of 21st century will not be those who cannot read and write but those who cannot learn unlearn and relearn ይብለና ኣልቪን ቶፍለር እዛ ጥቕሲ እዚኣ ኩሉ ግዜ ኣብ ርእስኹም ወቅጥ ዋበቃ ወላ ውቃጦ ዘድልያ ተኮይኑ ክንውቀጥ ኣለና እንታይ ዝብለና ዘሎ ናይ 21 ክፍለ ዘበን መሃይም ወይ ከዓ ዘየንብብ ወይ ከዓ ደንቆሮ ዝበሃል እንታይ ይብለና ኣሎ ዘየንብብ ዘይፅሕፍ ሰብ ኣይኮነን እዚ ተሪፊ ቀደም እዩ ነይሩ ዘየንብብን ዘይፅሕፍን መሃይም ዘይተምሃሮ ንብሎ ነርና ቀደም ናይ 21 ናይ ዝሕጂ ዘለና ክፍለ ዘበን ግን መሃይም ዘይርዶ ደንቆሮ ዝበሃል ከመይ ዝበለ ሰብ ይብለና ኣሎ ሓድሽ ነገር ክመሃር ዘይደሊ ምክንያቱ ዓለምና ብኣዝዩ ቅልጡፍ ፍጥነት ትቕየር ስለ ዘላ ሓድሽ ነገር ክመሃር ዘይክእል ሰብ ከምኡ ድማ ቀደም ዝፈልጦ ፍልጠት ሒዙ ፈልጥ እየ እናበለ ዝኸይድ ዘሎ unlearn ገለገለ ነገራት ኣየድልዩኻን እዮም ካብ ርእስኻ ክተውፅኦም ኣለካ ግዜኦም ሓሊፉ እዩ ናይ ቀደም ቴክኖሎጂ ናይ ቀደም ፍልጠት እንተለካ ግዜኡ ሓሊፉ ክትግሕፎ ኣለካ እዚ ስለዚ ንሓንጎልና ዘድልዮ ንሕጂ ኣብዚ መድረክ ዘዕውተና ፍልጠት ምእታው ዘድልየና ቦታ ሒዙ ዘሎ ምውፃእ ከምኡ ድማ ቀደም ንፈልጦ ዝነበርና ሕጂ ግን ዝተቐየረ relearn ከም ብሓድሽ ክንመሃሮ ዘለና እዘን ሰለስተ ነጥቢ እንታይ ይብለና ኣሎ learn new things ሓድሽ ነገር ተመሃር ዘድልየ ካብ ርእስኻ ዘሎ ሎሚ ዘየድሊ ዘሎ ፍልጠት ኣውፃዮ ምክንያቱ ቦታ ሒዝልካ ስለ ዘሎ ዝመሽመሸ ንብረት ኣብ መኻዚኑ ኣይተቐምጦን ኢኻ ቦታ ስለ ዝሕዘልካ ኣውፃዮ ከምኡ ድማ ዘየድሊ ፍልጠት ካብ ርእስኻ ኣውፃዮ ከምኡ ድማ ዘድልየካ ፍልጠት ግን መድረኹ ዝቀያየር ዘሎ ምቕያር ዘድልዮ ኣፕዴት ዘድልዮ እንተኮይኑ ኣፕዴት ክትገብር ኣለካ ነዚአን ክገብር ዘይክእል ሰብ መሃይም እዩ ዝቁፀር ይብለና ኣልቪን ቶፍለር
ናይ ግድን ኣገዳሲ ጥቕሲ ኩሉ ግዜ ክንዝክራ ዘለና ሳልሰይቲ ነጥብ ኣብዚኣ in school you're taught a lesson and then given a test in life you're given a test that teaches you a lesson wow I love this one ቶም ቦደት ተባሃለ ሰብ እንታይ ብለና ኣሎ ትምህርቲ ኣብቲ ቀደም ክንመሃር ከለና እንታይ ንገብር ነርና መጀመርያ ይምህሩኻ ትፅሕፍ ኣብ ሰሌዳ ፅሕፉልካ ጥራስካ ትወስዶ ሽዑ ተፅንዖ የገዛ ይግበረልካ ድሕሪ ፈተና ኣለካ ትበሃል ፈተና ትገብር ሽዑ ትሓልፍን ትተርፍን ሂወት ከ በንፃሩ እያ መጀመርያ ፈተና ትበካ በቲ ፈተና ጌራ ድማ መልእኽቲ ትምህረካ ስለዚ ኣብ ቤት ትምህርቲ ተማሂርካ ተቐሪብካ ፈተና ትኸይድ ኣብ ሂወት ግን ፈተና ምስ ኣጋጠመካ ካዊኻ ትምሃር ስለዚ ናይ ሂወት ትምህርቲ ድማ እቲ ዝበለፀ ትምህርቲ ነፍስኻ ምምሃር ድማ ኣብዚ ዘገልግለካ ስለዚ ንነፍስኹም በዓልኹም ንዓኹም ዝኾነኩም ትምህርቲ ክትገብሩ ኣለኩም ብኸመይ ክንገብሮ ንኽእል ክትብሉ ትኽእሉ ኢኹም ናይ ግድን ኣይኮንካ ናብ ኮሌጅ ዩኒቨርሲቲ ክትከይድ ሎሚ ሰልፍ ኤጁኬሽን ማለት እቲ ንስኻ ክትኮኖ ናብቲ ንስኻ ክትኮዶ ትደሊ ዘለኻ ሰብ ኣብኡ በፂሖም ካብ ዘለዎ ምኽርን ጥበብን መፅሓፍትን ኣንብብ ነቲ ንስኻ ትደልዮ ሂወት ዝነብርዎ ዘለዉ ንሳቶም ዝፀሓፍዎ መፅሓፍቲ ንሳቶም ዝህቡኻ ኮርስ እንተወሲድካ ናብቲ ዝለዓለ ደረጃ ብቐሊሉ ክትበፅሕ ትኽእል ኢኻ ብዘይድሊ ኣሽሓት ገንዘብ ንዩኒቨርሲቲን ኮሌጃትን ከይከፈልካ ናብ ሰልናያ እውን ክንከይድ ኢና ቁፅሪ ክልተ taking care of your finances this is very important እዚ መጀመርያ ንክትገብሮ ከቢድን ሂወትካ ግን ዘቕልሎ እያ መወዳእታ ገንዘብካን ቁጠባኻን ብኣጉ ተረዲኡካ ኣስተውዒልካ ተኸታተሎ ይብለና ኣሎ ዝበዝሐ ሰብ ቁጠቡ ተቆፃፂሩ ንክኸይድ ይሽገር እዚ ድማ ነዞም ሕጂ ተሰዲድና ዝመፀና ሓበሻ ጥራት ኣይኮነስ እቶም ምዕራባውያን ዝበሃሉ ኣብ ፅቡቅ ቁጠባ ዝነብሩ ዝበዝሑ ካብኣቶም ረኣይዎም ካብ ደሞዝ ናብ ደሞዝ እናሰገሩ እዮም ዝነበሩ እንታይ ማለት እዩ ዝኾነ ዝተቐመጠ ሃብቲ የብሎምን ንኣብነት ሓደ መፅናዕቲ ኢሉ ኣሜሪካውያን ክሳብ 60% ሲ 2,000 እውን ሴቭ ዝገበርዎ ገንዘብ ንኢመርጀንሲ የብሎምን ኢሉ ስለዚ እዚ ድማ ኣብ ሓደ ኣዝዩ ሃብታምን ስልጡንን ዝነብር ህዝቢ እዩ ብኻልእ ዘረርባ ቁጠባኻ ብኣግኡ እንተዘይሒዝካዮ ኩሉ ግዜ ኣብ ታሕተዋይ ክፋል ናይ ሂወት ንኻልኦት ከተድንቕ ከም ትነብር ኢኻ ክትከውን እንታይ ማለት ናይ ንቁጠባኻ ወይ ገንዘብካ ምምሕዳር ክንብል ከለና taking responsibility for your finance starts with a budget ቀዳማይ ገንዘብካ ክትቆፃፀር ኣብ ንሓስበሉ ግዜ ባጀት ክህልወና ኣለዎ እንታይ እዩ ባጀት ከ ባጀት ሓደ ፕላን ገንዘብካ ናበይ ክኸይድ ከም ዘሎ መደብ ምውፃእ ማለት እዩ ክንደይ ገንዘብካ ናበይ ክኸይድ ኣለዎ ንኽትፈልጥ ዝሕግዘካ መሳርሒ ባጀት ይበሃል ባጀት ዘይብሉ ሰብ ከንታይ ይብል ኣንታ እዚ ገንዘብ ኣበይ ከም ዝኣቱ ይፈልጦን እየ ዝብል ምክንያቱ ገንዘብ ኣበይ ክኸይድ ከም ዘሎ ኣይፈልጥን እዩ ስለዚ ገንዘብካ ኣበይ ክኸይድ ከም ዘሎ ክትፈልጥ ባጀት ክትገብር ክትክእል ኣለካ እዚኣ ተቐዳመይቲ ትሕጉሰካ ክትዕውተካ ትኽእል ማለት እዩ ቲፕ ምኽርናተይ ሴቭ ሬጉላርሊ ኩሉ ግዜ መጀመርያ ደሞዝ ዝኾነ ገንዘብ ምስ ረኸብካ ንዓኻን ንስድራኻን ዝኾን ገንዘብ ኣቐምጥ ፍለይ የወሱ ኩሉ ግዜ መጀመርያ እቲ ንዓኻ ፍለይ ተረፈ ሽዑ ንኻልኦት ማለት እዩ ምፍላይካ ገንዘብ ሴቭ ምግባር ኣዝዩ ፅቡቅ እዩ ንፍዓት ኢና እውን ቀለልቲ ኮና ናብ ከምኡ ሕብረተሰብና ገለ ክፋል ሕብረተሰብና ምርገል እዩ እኳ ብዙሕ ናይ ምህላል ፀገም እውን ኣለዎ እዩ እቶም ነቐምጥ ዘለና ግን እቲ ገንዘብና ኮፍ ኢሉ ንባንክ ካብ ዘገልግል ንዓና ከገልግል ምንታን ብኣገባብ ጌርና ንክዓብየሉ ዝኽእል ኢንቨስት ክንገብሮ የተባባዓኩም ብዛዕባ እዚ ኮርሳት ኣለናተይ ኣብዚ ድራር ሂወት ዶት ኮም ዝብል ከምኡውን ኣብዚ ባክግራውንድ ትሪእዎ ኣለኹም ብዙሓት ተማሂሮም ናብ ዕቤት ኣትዮም ኣለዉ ገንዘብኩም በዓሉ ክሰርሐሉ ዝኽእል መንገዲ ብቐሊሉ ተማሂርኩም ብበዓልኩም ክትቆፃፀሮ ብትኽእሉ ክትከዱ ትኽእሉ እዮም ስለዚ እዚ ከም ምኽሪ ክበኩም እያ ማለት እዩ ሶ ትበለፀ መንገዲ ድማ ከብፅሓኩም ዝኽእል እዩ ቁጥሪ 3 keep your goals and promises ኩሉ ግዜ መብፃዕታትካን ፕላናትካን ከተተግብሮም ተበገስ የስ ካብዚ ቻነል እዚ ተበጊስኩም ድም ካብ ካልእ መደባት ሰሚዕኩም መደብ ተውፁ መብፃዕታት እውን ተኣትዉ መብፃዕታትካ መደብካን ተዘይተኸቲልካዮም ግን ትርጉም የብሎምን ስለዚ it's easy to make big goals and promises to talk tough but following through is the only part that really counts ስለዚ ዓበይቲ ፕላናት ጌርካ ኣፍ ልብኻ ነፊዕካ ከምዚ ክኸውን እየ ናብዚ ክበፅሕ እየ ነዚ ክገብር እየ ምባል ፅቡቅ ነገር እዩ ነቶም ዝበልካዮም ንግሆ ንግሆ ተንሲኻ ብፕላን ክሰርሓሎምን ክትዓየሎምን ምኽኣል ግን እቲ ዝበለፀ ጥበብ እዩ ንዑ ድማ ሪኮመንድ ዝገብረልኩም goals without action are just wishes ዕላማታትካ ተግባር እንተዘይብሎም እንታይ እዮም ትምኒታት እዮም ኮልካ ኣብ ኣለልህዋ ትምነዮ ነገር እዩ ዕላማናትካ ተግባር እንተሓዊስካሉ ግን ናብ ሪያሊቲ ወይ ከናብ ፑንነት ዝቕየሩሉ እዩ So, if you set goals and make promises but don't take proper and consistent action,
then you become somebody that few people respect and become ineffective. So plan ኣውፂኻ መደብ ኣውፂኻ ነቲ መደብካ ግን ቀፃልነት ብቐፃልነት እንተዘይተዓየሉ ኮይንካ መብዛሕትኡ ግዜ ኣብ ሂወትካ ዓብ ነገር ክትፍፅም ኣይትኽእልን ኢኻ በብዙሕ ሰብ እውን ሪስፔክት ኣይወሃበካን እዩ ሂወትካ ድማ ዕዉት ኣይከውን እዩ ስለዚ ፕላን ኣውፂኻ ቀፃልነት ብዘለዎ ኤቭሪዴይ ንእሽተይ ስቴፕ ኣብቲ ፕላንካ ክትገብር ክትክእል ኣለካ This starts with getting out of bed even if you don't want to working on goals even when it's hard or tough ስለዚ እንታይ ማለት እዩ እዚ ንግሆ ንዕላማኻ ክትንስእ ምናልባት ደስ ከይብለካ ይኽእል እዩ but still you do it ደስ ከይበለካ ከሎ ትገብር ናብ ዕላማኻ ክትከይድ ከለኻ ኣብ መንጎ ክስልችወካ ክትክመካ ይኽእል እዩ still ግን ንስኻ ወይ ንስኺ ክትቅፅል መደብ ክህልወካ ሓይሊ ክህልወካ ክኽእል ኣለዎ እንተዘየለ ካብቶም ፕላን ገይሮም ዝወድቁ ከምዚ ሓድሽ ዓመት ኩሉ ሰብ ስፖርት ክገብር የሉ መብፃዕ ገይሩ ድሕሪ ሓደ ወርሒ ዘቋርፆ ከምኦም ክትከውን ትኽእል ኢኻ እቶም ሓያላት ግን ነቲ ዘውፅዎ ሰልችዎም ከሎ ደኺሞም ከሎ ኣይክእልን እየ እናበሉ ከሎ ስቲል ንነብሶም ሓፍ ኣቢሎም ንክገብር ዝሕግዝዎ እዮም number 4 ኸይድ ኣለና sleeping eating and scheduling yes መደባትካ ክትዕወት ትደሊ ኢኻ ግን ሓደ ነገራት ድማ ኣለዉ ነቲ መደብካ ንኸይትዕወት ዝዕንቅፁኻ ሓደ ካብኦም ድቃስ ድቃስ ዳበይ መደብካ ከምዘይትዕወት እዩ ዝገብረካ ኢኹም ትብሉ ዘለኹም ሓቅኹም ድቃስ ተበዚሑ ብኩራት እዩ እኹል እንተዘይደቂስካ ድማ ከምኡ ብኩራት እዩ እስውን ስለዚ ድቃስና እኹል ክኸውን ኣለዎ if you learn the skill of eating and sleeping well you start to notice big difference very rapidly ስለዚ እኹል ድቃስ ብግዚኡ ዝመፅእ ድቃስን ምጡን ወይ ከዓ ዝተመጣጠነ መጋግባን እንድሕር ተዘውትር ኮይንካ ኣብ ሂወትካ ቅልጡፍ ዝኾነ ለውጢ ክትርኢ ትኽእል ኢኻ ንኣብነት ጥዕና ዘይብሉ መግቢ ወይ ከዓ ልዕሊ ዓቕምኻ ምብላዕ ዘይ ጃንክ ፉድ ወይ ከዓ ዝከፅኢልካ ካብ ፋስት ፉድ ወሲድካ ምብላዕ ከምኡውን ድቃስካ ምብልሻው ብቐሊሉ ንሓንጎልካ ኣብ ፀገም ዝእትዎ ናብቲ ትደልዮ ንኸይትበፅሕ ድማ ደንጉዩ ዝድቅስ ሰብ ኩሉ ግዜ ደንጉዩ ክትንስዩ ንጎም ትንሳእ ከሸግሮ እዩ that's why ድማ ኣብ ዕላምኡኻ ክድሕር እዩ ስለዚ ፅቡቕ መግቢ ንበልዕ እንተኮይና እሞ ብግዜና ንድቅስ እንተኮይና ነቲ ፕላን ናይ ሂወትና ንክንበፅሖ ሓደ ዓብ ደፊኢት እዩ እቲ ፅቡቕ ንበልዖ ዘለና ዘድሊ መዓዛታት ስለ ዝኾነ ሓንጎልና ንኣካልናን ብምሉእ ሓይሊ ንክሰርሕ ይሕግዞ ብእዋኑ ንድቅስ እንተኮይና እኹል ድቃስ ንወስድ እንተኮይና ድማ እኹል ኤነርጂ ኣለና ስለዚ ክልቲአን እዚአን እንድሕር ጌርካየን ናብታ ሳልሰይቲ ዕላማኻ ንክትበፅሕ ዓብ ድፊኢት ይኾነካ እዚኣ ድማ ካብ ኣጉቡ ክንጅምራ ወይ ከዓ ብቐፃልነት ክንገብራ የተሓሳስብ number 5 speak with consideration and care ኩሉ ግዜ ምስ ሰባት ክትዛረብ ከለኻ ድማ ተጠንቂቕካ ብኣኽብሮትን ጥንቃቐን ክትዛረብ ይግባእ ምክንያቱ ብዙሕ ነገራት ኣብ ሂወት ብመንገዲ ሰባት እዩ ዝመፀና ስራሕና ድዩ ቢዝነስና ድዩ everything has connection with people ምስ ሰባት ዘራኸበካ እዩ ስለዚ ምስ ሰባት እንታይ ትዛረብ ኣገዳሲ እዩ It's easy to throw bad words without caring where they land, but cleaning up them is hard. ስለዚ መልሓስና ኣዝያ ደቃቅ ፍጥረት እያ ንሳ ትገብሮ ንሳ ትዛረቦ ንሳ ከተስዕቦ ትኽእል ዕንወት ግን መዳርግቲ የብሉን ስለዚ መልሓስካ እዛ ደቃቅ ፍጥረት ክትቋፀራ ክትክእል ኣለካ ብጥንቃቐ እንታይ ትዛረብ ምክንያቱ ሓንሳብ ወሲልካ ዝተዛረብከ ንክንደይ ሰብ ክጎድእ ይኽእል እዩ ከይተረዳእካ ብዙሓት ፀላእቲ ከተጥሪ ትኽእል ኢኻ መልሓስካ ኣዲብካ መሓዝ ሓንቲ ካብቲ ምስጢር ንነዊሕ ሂወትካ ዘገልግለካ እዩ ስለዚ መልሓስና ገደብ ክንገብረላ ኣለና ኣብ ዘየድልየና ንሰባት ድማ ዘየድልዮምን ዘየኽብረናን ነገር ክንዛረበላ ክንግደድ የብልናን So learning to pay attention to how and what you speak is one of the most crucial skills እንታይ ትዛረብ መዓስ ትዛረብ ምስ መን እንታይ ትዛረብ ክትፈልጥ ምኻል እቲ ዝዓበየ ጥበብ ናይ ሂወት እዩ ልቦና ዝበሃል ድማ እዩ ምስ መን እንታይ ትዛረብ መዓስ እንታይ ትዛረብ ምፍላጥ ልቦና እዩ እዚ ድማ ስቴፕ ባይ ስቴፕ ሓደ ነገር ክትዛረብ ከለኻ ንሰባት ዝጠቅም ክኾን ኣሎ ዘይጠቅም ድሕር ኮይኑ ኣይትዛረቦ very simple እታ ትዛረባ ዘለኻ ነቲ ሰብቲ ዘይትጠቕሞ እንተኮይና ኣይትዛረባ ትጠቕሞ እንተኮይናኻ ትጎዶ እንተኮይናኻ ብርግፅ ንመልሓስካ ገደብ ክበረሉ ኣነ ኣብዛ ቻነል ናተይ ዝዛረቦ ኩሉ ግዜ ሰብ ስለ ዝኾንከ ጌጋ ኣለኒ እንድዩ ግን ዝበዝሕ ግዜ ንሰብ ክጠቅም ዝኽእል እዩ ዝበልኮ እዩ ዘይጠቅም እንተኮይኑ ክዛረበሉ እውን ኣይደልን እየ እዚ ማለት ግን ነፍሲ ወከፍ ዝበልኳ ንነፍሲ ወከፍ ሰብ ትጠቅም ማለት ኣይኮነን ንገሊኦም ገሊኡ ይጠቕሞም ንገሊኦም ድማ ገሊኡ ይጠቕሞም
بحافشا ግን ንሰብ ዝጠቅም እየ ክዛረበሉ ዝደሊ እቲ ግዜ Alright, so words have enormous power, and if you're conscious of your words, you can shape them for more supportive, upbuilding, and cooperative endeavors. ስለዚህ ቃላት ዓብይ ቦታ ኣለዎም ዓብይ ፅልዋ ኣለዎም ቃላትካ ተቆፃፂርካ ብዝግባእ መንገዲ ተጠቂምካሎም ዓብ ለውጢ ክትገብረሎም ትኽእል ኢኻ ቃላትካ ዘይተቆፃፀርቲ ኮይንካ ግን ኣብ ዓብ ፀገም ክትወድቕ ትኽእል ኢኻ ኣገዳሲ ጥበብ ናይ ሂወት እዩ ንምሉእ ሂወትካ ድማ ዘድልየካ እዩ ምስትውዓል የድልዮ Number 6 is using failure as a rocket fuel. ውድቀት እንቅፋት ኣብ ሂወት ክፋል ናይ ሂወት እዩ ንውድቀትካ ንዕንቅፋታትካ እንታይ ክትገብሮም ኣለካ ነዳዲ ናይ ሂወት ጌርካ ውሰዶም ዝኾነ ሓድሽ ነገር ክፈጥሩ ከለዉ መጀመርያ ይጋገዮም ካብቲ ጌጋ እናበልዎ እዮም ዝኸዱ ስለዚ ዝኾነ ሂወት ንኣብነት ክበኩም ትዊተር ዝሎሚ ናይ ቻት ኮይኑ ዘሎ መጀመርያ ክጅምርዎ ከለዉ ፖድካስት እዮም ሓሲቦም ነይሮም እንታይ ማለት እዩ ዝኾነ ዘረባ ትገብረሉ እዮም ሓሲቦም ነይሮም ኣጋጣሚ ግን ንዑና ገበሩ ከለዉ ኣፕል ፖድካስት ናብ ኩሉ ኣይፎን ክንገብሮ ኢና ብናፃ ስለ ዝበሉ